ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ መደብ ዜና መጽሔት እዩ። ኣብ ናይ ሎማዓንቲ ዜና መጽሔትና ከም ልሙድ ክልተ ኣርእስቲ ሒዘልኩም ቀሪበ ኣለኹ። እቲ ቀዳማይ ኣርእስቲ ካብ ሚግሬሽንስቨርከት ኮይኑ፣ እቲ ካልኣይ ኣርእስቲ ከኣኒ ምስ ሚግሬሽንስቨርከትን ምስ ፖሊስን ዝተተሓሓዘ ሓበሬታ ከቕርበልኩም እየ። ኣብቲ ከም ልሙድ ነቕርቦ መልሲ ናይ ሕቶታት ካብ ተኸታተልቲ ዝመጸና ድማ ንሎሚ ክልተ ሕቶታት ክንምልስ ኢና። ሰናይ ምክትታል። ናብቲ ቀዳማይ ኣርእስቲ ከስግረኩም እየ። ኣብ ቀዳማይ ኣርእስትና ኣቕሪብናዮ ዘለና ትማሊ ብዕለት 25 ሚግሬሽንስቨርከት ዘውፅዎ ሓበሬታ ብዛዕባ ንኹሎም ሓተቲ ዕቑባ፣ ድሕሪ ሕጂ ዕቑባ ዝሓቱ ማለት እዩ፣ ግዱድ ዝኾነ ብዛዕባ ሳምሄለስ ኢንፎርማኾን ትምህርቲ ክጅምሩ ምዃኖም፣ ነፍሲ ወከፍ ዕቑባ ዝሓተተ ሰብ እንተተኻኢሉ ኣብ ውሽጢ ክልተ ቅነ ብዛዕባ መስርሕ ዕቑባ ከመይ ይሰርሕ ኣብዚ ዓዲ፣ ብዛዕባ ሕጊ፣ ግቡኣትን መሰላትን ናይዚ ዓድን ካልእ ኣብቲ ሕብረተሰብ ክትነብር ከለኻ ክትፈልጦም ዝግባእካ ኣገደስቲ ሓበሬታታት ዝህብ ሳምሄለስ ኢንፎርማኾን ንሓተቲ ዕቑባ ክወሃብ ተወሲኑ ኣሎ። እዚ ቅድሚ ሕጂ ብወለንታ ደረጃ ዝወሃብ ዝነበረ ግዴታ ኮይኑ ዘሎ ሕጂ ካብ ዕለት 1 ኦክቶበር ተግባራዊ ክኸውን ምዃኑ ነቲ ጉዳይ ብሓላፍነት ሒዛቶ ዘላ ሓላፊት ናይ ሚግሬሽንስቨርከት ኣና ዮሃና ቫይኪንግ ገሊጻ ኣላ። እዚ ማለት ከኣኒ ኩላቶም ድሕሪ ሕጂ ዕቑባ ዝሓቱ ሰባት እዚ ሃገር ከመይ ይሰርሕ፣ መስርሕ ዕቑባኦም ከመይ ይመስል፣ ከመይ ጀሚሩ ከመይ ይውድእ፣ ብዛዕባ እዚ ሓበሬታ ካብ ሚግሬሽንስቨርከት ክወሃቦም እዩ ማለት እዩ። እዚ ኣዝዩ ኣገዳሲ እዩ። ቅድሚ ሕጂ መንበሪ ፍቓድ ዝወሰደ ሰብ ጥራሕ ዝወስዶ ሳምሄለስ ኢንፎርማኾን ነይሩ እዩ፣ ግዱድ። እሱ መዚ ዋላ ሓደ ርክብ ከም ዘይብሉን ክቕጽል ምዃኑን እኳ ደኣ እዚ ንሓተቲ ዕቑባ ጥራሕ ተባሂሉ ዝወሃብ ምዃኑ ምፍላጥ የድሊ። ዕለት 1 ኦክቶበር ከኣ እቲ ቀዳማይ ግሩፕ ክንጅምር ንኸውን ኢና ይብሉ ኣለዉ ሚግሬሽን። እቲ ትምህርቲ ዝህብሉ ቦታ ኣብ ሽዱሽተ ኦፊሳቶም፣ ኣብ ሽዱሽተ ቦታታት ዘሎ ኦፊስ ናይ ሚግሬሽንስቨርከት ምዃኑ እውን ኣብቲ ዝወፀ መብርሂ ትማሊ ተገሊጹ ኣሎ። እተን ሽዱሽተ ቦታታት ኣብ ቡደን፣ ኣብ ሱንድበሪ፣ ኣብ ፍሌን፣ ኣብ ኖርሾፒንግ፣ ሞሊንዳል፣ የቶቦሪ ከምኡውን ማልመ እዩ። ኣብዘን ነጥብታት፣ ኣብዘን ሰንተራት እዚአን፣ ኣብዘን ነቑጣታት እዚአን፣ ኣብዘን ኦፊሳት እዚአን እዮም እቲ ኣስተምህሮ ክህብዎ። ብዝተኻእለ መጠን ብኣካል እዮም ነቲ ሰብ ኣስተምህሮ ዝህብዎ፣ ብዲጂታል ክገብርዎ ከም ዘይኮኑ ኣብቲ ሓበሬታ ወፂኡ ዘሎ ተገሊጹ ኣሎ። እዚ ኣዝዩ ኣገዳሲ እዩ። ሰባት ዕቑባ ምሕታት ማለት እንታይ ማለት እዩ ከይፈለጡ፣ ንኣዝዩ ነዊሕ ዓመታት ተመክሮ ዘለዎም ሃንድሌጋርስ ክብድሁ፣ ነቲ ጉዳዮም ብቕቡል መንገዲ ከቕርቡ፣ ዕቑባ ምሕታት ማለት እንታይ ማለት ምዃኑ ከይፈለጡ፣ ጀኔቫ ኮንቬንሽን እንታይ እዩ ዘይፈልጡ፣ ዳብሊን ውዕል እንታይ እዩ ዘይፈልጥ ሰብ ንኹሉ ዕቑባ ምስ ሓተተ በብቋንቋኡ ሓበሬታ ኣምፂኦም እንካ ኢሎም ወረቐት ህብዎ እሞ እቲ ሰብ የንብብ ድዩ የንብብን፣ እቲ ተጻሒፉ ዘሎ ኣብቲ ብሮሹር ይርድኦ ድዩ ይርድኦን ከይፈለጡ ወረቐት ሂቦም እዮም ዝሰዱ ነይሮም። እዚ ኸኣ ንነዊሕ ግዜ ነቐፌታ ድመጾ ዝነበረ ዓይነት ኣገባብ እዩ። ሕጂ ካብ ዕለት 1 ኦክቶበር ኣትሒዞም ከምኡ ክጅምሩ ምዃኖም ኣዝዩ ጽቡቕ እዩ። ምኽንያቱ ግድን እንተተባሂሉ እስኻ ዕቑባ እንዳሓተትካ ከለኻ ነቲ ጽባሕ ንግሆ ግዜ ክወስደልካ ዝኽእል ዝነበረ ኣቐዲሞም ከምህሩኻ ማለት ዓቢ ዕድል እዩ። ስለዚ ነዚ ተዋሂቡ ዘሎ ዕድል ተጠቂሙ እቲ ሰብ ኣብቲ ሚግሬሽንስቨርከት ዕቑባ ኣብ ዝሓተሉ ግዜ ካብ ኣጋ መረዳእትኡ እንድሕር ደኣ ተኣሪሙ ኣብ ቅኑዕ ውሳኔ ክብጻሕ ስለ ዝኽእል ነቲ ዝወሃብ ትምህርቲ ብጽሞና ሰብ ክከታተሎን እዚ ኸኣ ግድን ምዃኑን ኣብኡ ተገሊጹ ኣሎ። እቲ ግድን ዝገብሮ ሓደ ሰብ ደሊ ይመጽእ ደሊ ይገድፎ ዘይኮነ ከምቲ ናይ ቅድሚ ሕጂ ወላ ኣይድለ ግድን ነቲ ኮርስ ክወስዶ ክህልዎ እዩ። ኦብሊጋቶሪ ማለት ግድን ዘገድደካ ነገር እዩ። ብዛዕባ እዚ ዝዛረቦ ዘለኹ እቲ ወፂኡ ዘሎ ዜና ሓበሬታ ኣብ ስክሪን ክንሪአኩም ኢና። ንዕኡ ኸኣ ኣቲኹም ከተንብብዎን ብኸመይ ይትግበርን ክትፈልጡ ኣገዳሲ ይኸውን። ብተወሳኺ ሚግሬሽንስቨርከት ኣብዚ ክሳልስቲ ዘውፅዎ ከኣኒ ሊስታ ናይ ሰለስተ ውሑሳት ሃገራት ዝበሃላ ሰባት ካብዘን ሃገራት እዚኦም ዕቑባ ተሓቲቶም ኣብ ሽወደን መፂኦም ኣውቶማቲካሊ ይግባኝ መሰሎም ኣብ ቦትኡ ከሎ ግን ወላ ይግባኝ ይበሉ ኣይበሉ ኣብ ሃገሮም ኮይኖም ክከታተሉ ብምባል ዜጋታት ኣልቤንያ፣ ቦስንያ ሄርዘጎቪና፣ ቺለ፣ ጆርጅያ፣ ኮሶቮ፣ ሞንጎልያ፣ ኖርድ ማኬዶንያን እዚኣተን ሃገራት፣ ሰርቢያን ከዓ ዘላቶ ካብዘን ሃገራት እዚአን ዕቑባ ዝሓቱ ተመፅኦም ሓደ ቀልጢፉ መልሲ ወሃቦም፣ ካልኣይ ከዓኒ እንድሕር ደኣ ዘየማልኡ ኮይኖም እቲ ዝሓተትዎ ኣውቶማቲካሊ ይትግበር። እንታይ ማለት እዩ? ኣብቲ ካልእ ጉዳያት ተመሳሳሊ ቅድሚ ሕጂ ዕቑባ ሓቲትካ ተለይ ተቐቢሎምኻ ናይ ይግባኝ መሰል ነይሩ። በቲ ናይ ይግባኝ መሰልካ ክገባብ ከዓ ትኸይድ። ሕጂ እሱ እዩ ጠፊኡ ዘሎ። ኣብዚ እቲ ናይ ይግባኝ መሰል ጌርካያ ከለኻ ግን ኣብ ዓድኻ ኮንካ ንዑ መልሲ ክትፅበ ትኽእል ኢኻ እዩ ዝበሃል ዘሎ። ስለዚ እዚ ኣገባብ እዚ ፍልይ ዝበለ እዩ። እዚ ፍልይ ዘብሎ ዘሎ ነገር ከዓ እዚ ዝብሎ ዘለኹ ኣገባብ ኣተኣታትው ስለ ዘሎ ካብዘን ሃገራት ሽዱሽተ እዚአን ዝኾኑ ሰባት፣ ኦልሞስት ሽዱሽተ ዘይኮና፣ ሸሞንተ ሃገራት ኣልቤንያ፣ ቦስንያ ሄርዘጎቪና፣ ቺለ፣ ጆርጅያ፣ ኮሶቮ፣ ሞንጎልያ፣ ኖርድ ማኬዶንያ፣ ሰርቢያ። ካብዚአን ሃገራት እዚአን ዝኾነ ሓታት ዕቑባ ኣውቶማቲካሊ ጉዳዩ ይምለስ፣ ይንፀግ። ዘን ኣብ ዓዲ ኮይኑ እዩ ኦቨርፍሎጋ ገይሩ መልሲ ዝፅበ ዝብል ኣውፂኦሞ ዘቐንዮም ኣለዉ። ብተወሳኺ ካብ ሚግራሾንስቨርከት ዝመፀ ምዃኑ ንብዙሕ ካብቲ ሕቶታት ናይ ተሳተፍቲ ዝምልስ ሕጂ ብዚ ሰዓት እዚ ሎም መዓልቲ ብዝገበርናዮ ፈተነ ኣብ ሚግራሾንስቨርከት ዜግነት ሓቲትካ ንኽወሃበካ ዝወስዶ ግዜ ካብ 36 ወርሒ ናብ 39 ወርሒ ክብ ኢሉ ከም ዘሎ እኳ ደኣ ሚግራሾንስቨርከት ነቲ ፃዕቂ ናይ ክፍሊ ዜግነት ስለ ዝበዝሐ ንዕኡ ንኣብነት ሸሞንተ ሓደሽቲ ሰራሕተኛታት ደሊኾም ዘለዉ ኣውፂኦም ኣለዉ። እግረ መንገድና ንኩሎም ነቶም ኣብ ከምኡ ክሰርሑ ዝኽእሉ ትምህርትን ተመክሮን ዘለዎም ኤርትራውያን ኣሕዋትና እንዳሓበርና ንብምልኦም ተዛረብቲ ቋንቋ ትግርኛ እንዳሓበርና ነቲ ናይ ስራሕ ዕድል ክፍትንሉ እቲ ብቕዓት እንተለዎም ብውቢሉ ከዓ ናይዞም ሸሞንተ ሰባት እዚኦም ምቑፃር ነቲ ናይ ውሳኔ ግዜ ከሕፅሮ ከም ዝኽእልን ንዕኡ ንምግባር ተባሂሉ ዝግበር ዘሎ ክኸውን ስለ ዝኽእል እግረ መንገድና እሱ ክንሕብር ንፈቱ። እቲ ናይ ዜግነት ግዜ ኣዝዩ ካብቲ ዝነበሮ ወሲኹ ከም ዘሎ 39 ወርሒ ኮይኑ ከም ዘሎ ኣብኡ ኣቲና ኣብ ዝገበርናዮ ፈተነ ሓቢሩና ኣሎ እቲ ሲስተም ማለት እዩ። እቲ ካልኣይ ኣርእስቲ ናብ ሳመር ንኣቱ ስለ ዘለና ኣብ ሳመር ካብ ዘጋጥሙ ነገራት ብብዝሒ ስርቂ ፖሊስ መጠንቀቕታታት ኣውፂኦም ኣለዉ ከም ልሙድ። እቲ ሓደ መጠንቀቕታ ብብዝሒ ምንቅስቓስ ናይ ቱሪስት ክህሉ ክእል እዩ። ምስ ኮሮና፣ ምስቲ ክታበት፣ ምስቲ ገለ ኣብኡ ከዓኒ ሰባት ቦርስኦም ክጥንቀቑ፣ ፖርቶፎሊዮም ኣብ ልዕሊ ጣውላ ከይገብሩን እቶም ሰረቕቲ ሓድሽ ቴክኒክ፣ ሓድሽ ኣገባብ ናይ ቴክኒክ ኣሰራርቃ ይጥቀሙ ስለ ዘለዉ ኣብዚ ክጥንቀቑ ዝብል ሓበሬታ ወፂኡ ኣሎ። ብፍላይ ከዓ ኣብ ናይ ጁባኻ ዘሎ ንብረት ዝሰርቁ ሰረቕቲ ክትጥንቀቑ ኣለኩም። ካብተን ፖሊስ ጠቒሶመን ዘለዉ ኣገባብ ናይ ስርቂ ሰባት ሃንደበት መፂኦም ስዕሙኻ እሞ ስዒሞም ከዓኒ ተመሊሶም ካልእ ሕቶታት ሓቱኻ ንዓኻ። ሕጂ ኣብ ድንግርግር እትዮምኻ ስጋዕ ስዒሞምኻ ዝውድኡ ግን ነታ ቦርሳኻ ከዓ ብኢዶም ስለ ድስሕብዋ ኣብኡ ምጥንቃቕ ከድሊ እዩ ማለት እዩ። እቲ ካልኣይ ፈሊጦም ካች ኣፕ ድዩ ወይ ገለ ኣብ ነብስኻ የፍስሱልካ ንዓኻ ሰንከልከል ከም ዝበሉ መሲሎም የውድቑልካ እሞ ንዕኡ ክፀርጉልካ ኢሎም ነቲ ዝደልይዎ ገንዘብ ፖርቶፎሊዮኻ ከዓ ዘንጊዖም ይወስዱልካ። እስኻ ናብኡ እንዳቐለብካ ከለኻ ካልእ ናይ ፔፐር ትሪክ ዝበሃል እዩ። እሱ ከዓ እንታይ ኣብ ልዕሊ ጣውላ ሞባይልካ ጌርካ ተለኻ ፈሊጦም ካርታ ሒዞም መፂኦም ነቲ ካርታ ብጣውላኻ ደው ኣቢሎም ኣርእየና ናበይ እያ እዚኣ ከመይ እያ ኢሎም ሕቶ ይሓቱኻ እሞ እስኻ ንዑ እንዳረኣኻዮም ብታሕቲ ግን ከልዕልዋ ከለዉ እታ ወረቐት ነታ ሞባይል ኣልዒሎማ ምስኣ ይኸዱ። እቲ ካልኣይ ከዓኒ ናይ ካርድ ትሪክ እዩ። ካርድ ገንዘብ ከተውፅእ ከለኻ ብድሕሪኻ ሕልውኻ እሞ እሱ ውፂኻ ምስ ከድካ ደድሕሪኻ መፂኦም፣ ሓደጋ ወሪዶም ነቲ ካርድ ክሰርቁልካ ከም ዝኽእሉ ኣብዚአን ኣርባዕተ ክጥንቀቕ ከም ዘለዎ ሰብ ፖሊስ ሓቢሮም ኣለዉ። ብተወሳኺ ፖሊስ ኣብ ናይ ሳመር ግዜ ብብዝሒ ሳይክል ስለ ዝዝወር እቶም ዘወርቲ ሳይክል ከዓ ነታ ሚን ሲክል ትብል ኣላ ብሮሹር ናይ ፖሊስ ኣብኣ እቲ ክትፅሕፎ ትኽእል ራም ኑመር ዝበሃል ኣሎ። ኩለን እተን ቁፅሪ ከምዚ ቻሲ ኑመር ናይ ማካይን ከምኡ ራም ኑመር ዝበሃል ኣለወን። እሱ ኣብቲ ወረቐት ፎር ኣሎ ኣብዚ ኣብኡ ትፅሕፎ እሞኒ ከነርእየኩም ኢና መስመር። እንደገና ሞዴል ናይታ ሳይክል፣ ሕብራ፣ ምልክት ዋና መን ምዃኑን ትገልጽ እሞ በታ ቁፅሪ እቲኣ እንተተሰሪቓ ካብ ዘላቶ ካብ ተሰረቐቶ ክትርከብ ከም ትኽእልን እግረ መንገዶም ከዓ ፖሊስ ብፍላይ እቶም ሳይክል ትስውሩ ብሳመር እቲኦም ዕድሜኹም ካብ 15 ንታሕቲ ዝኾንኩም የልም እዚ መከላኸሊ ንቆቢዕ ናይ ክዝውር ከለኻ ትገብሮ እሱ ግዴታ ምዃኑ ትሕቲ 15 ዝኾነ ሰብ ግዴታ ከምኡ ክገብር ከም ዘለዎ ፖሊስ ገሊፆም ኣለዉ። ካልእ እውን ተወሳኺ መብራህትን ካልእን እቲ ክህሉ ዘለዎ ኢሎም ገሊፆም ኣለዉ። እግረ መንገዶም ግን ነታ ፎርም እቲኣ መሊእካ ነዛ ንሪአኩም ኣብ ሊንክ ፎርም መሊእካ ኩሉ ሻዕ ሳይክልካ ተተሰሪቓ በኣ በታ ቁፅሪ እቲኣ ክረኽብዋ ከም ዝኽእሉ ፖሊስ ሓቢሮም ኣለዉ። ኣብ መጨረሻ ንህቦ ሓበሬታ ከዓ ብኩሉ መንግስታዊ ትካላት ብፍላይ ብማይግሬሽን ስፈርከትን ምምሕዳር ከተማታትን ኣቢሉ ሓደ ኣገዳሲ ነገር ሓበሬታ ባጀት ተዋሂብዎ እስርሓሉ ኣሎ። እሱ ከዓ እንታይ እዩ? ኣብ መንጎ ርክባት ኣብ ሓዳር ኣብ ናብራ ዘሎ እንድሕር ዳ ሰበይቲ ድያ ሰብኣይ ነቲ መጻምቱ እንድሕር ዳ ብዝኾነ ይኹን መጉዳእቲ ዘውርደሉ ኮይኑ እሞ ከዓ ምፍርራህ ኣለዎ እንተኮይኑ ብፍላይ ከዓ ኣካላዊ፣ ስነ ኣእምራዊ፣ ጾታዊ ወይ እውን ገንዘባዊ ጸቕጢ ዝግበረሉ እንተኮይኑ ወይ ከዓ ነዚ ንኮንትሮል መጠቀሚ ዝገብርዎ እንተኮይኖም ወይ ከዓ ምስ ክብሪ ባህሊ ገለ ተሓሒዞም ንዝገብርዎ ቫዮለንስ ወይ ከዓኒ ጎነፃዊ ነገር ኣብ ሓዳር ነዚ ሓገዝ ክትረኽብሉ ትኽእሉ እሞ ከዓ ካብ 18 ዓመት ንላዕሊ እንተኾንኩም ኢሉ ዝተፃሕፈ ቁፅሪ ቴሌፎን ኣሎ። 0850824863፣ 0850824863 ናብዚ ብምድዋል ሓገዝ ክትረኽቡ ከም ትኽእሉን ምኽሪ ክትረኽቡ ከም ትኽእሉን እዚ ሓበሬታ እዚ እውን ኣገዳሲ ስለ ዝበልናዮ ሂብና ኣለና። ኣብ መጨረሻ ካልእ ተወሳኺ ሓበሬታ ኣገዳሲ ዝበልናዮ ኣብ ታሕቲ ክንፅሕፈልኩም ኢና። እሱ ከዓ ካብቲ ሕቶታት ዝመፀና እውን ሓደ ስለ ዝኾነ ንክታበት ክክተቡ ዝደለዩ ሰባት እሞ ግዜ ድሰኣኑ፣ ብፍላይ ኣብ ስቶክሆልም ስጋዕ ክልተ ቀነ መሊኡ እዩ ዘሎ ስለ ዝበሃል ዘሎ ሰባት ግን ብፍላይ ብቋንቋ ትግርኛ ክትሓትሉ ትኽእሉ ቁፅሪ ክንፅሕፈልኩም ኢና። ብኩሉ ቋንቋታት ዝወፀ ብሮሽር ኣሎ፣ እሱ ኣተሓሒዝና ክንሰደልኩም ኢና። ኣብቲ ሊንክ እውን ኣብ ታሕቲ ክንገብሮ ኢና፣ ተኸታተልዎ። ብኡ ኣቲኹም ትግርኛ ካብ ሰዓት 8 ስጋዕ 10 ብዘሎ ንግሆ ደው ኢልካ ቆፀራ ክትሕዝ ከም ትኽእል፣ ብካልእ ቋንቋታት እውን ከምኡ። ነዚ ተገዲስኩም ርኢኹም እቶም ክታበት ክትክተቡ ትደልዩ ቆፀራ ትሕዙ። ሕጂ ሎማዓንቲ ስጋዕ 76 ካብኡ ንታሕቲ እንተወለዱ እዩ ዝብል ዘሎ። በብቁሩብ ግን ንኩሉ ካቨር እንዳገበረ ኸይድ ስለ ዘሎ ወላ እውን መሊኡ እንተኢሎምኻ ግን ንግሆ ካብ 8 ስጋዕ 10 ብዘሎ እንዳደወልካ ክትፍትን ከም ትኽእልን ብዙሓት ሰባት ነቲ ቆፀራ ይስርዝዎ ደይመፁ ስለ ዘለዉ ኣብ ቦታ ናቶም መተካእታ ከእትዉ ከም ዝኽእሉ ሓቢሮም ኣለዉ። እዚ ከዓ ኣዝዩ ኣገዳሲ ስለ ዝኾነ እቲ ቴሌፎናት ቁፅሪ ኣብ ታሕቲ ክንስፍረልኩም ኢና። ንዕኡ ርኢኹም ደው ኢልኩም ቆፀራ ክትሕዙ ከም ትኽእሉ ክንሕብር ንፈቱ። ስለዚ እተን ክልተ ሕቶታት ብዛዕባ ናይ ዜግነት ግዜ ዝምልከት እያ ነይራ። እታ ሓንቲ እሱ ከዓኒ ሎሚ ብዘሎ መዐቀኒ 39 ኣዋርሕ ክወስድ ከም ዝኽእል፣ እኳ ደኣ ከምቲ ብቅድሚ ሕጂ ዝበልናዮ ገሊኦም ከዓ ወላ ሓንቲ ዘጠራጥር ዘይብሎም ኩሉ ነገር ዘማልኡ ከዓ ቀልጢፎም ኣመልኪቶም ዜግነት ክረኽብሉ ዝኽእሉ ኩነታት ከም ዘሎ፣ ድሕር ዳ ጎደሎ ዘየለ ምፅራይ ስለ ዘይግበር ኣብኡ ከሎ ከም ዝኸዱ እዚ ቅድሚ ሕጂ ገሊፆሞ ዝነበሩ ነገር እዩ። ነዚ ፈሊጥና እቲ ቀዳማይ ሕቶ ናይ ዜግነት ጉዳይ 39 ወርሒ ከም ዝኸይድ ንፈልጥ። እቲ ካልኣይ ሕቶ ናይ ክታበት እዩ። እሱ እቲ ቴሌፎናት ከነስፍረልኩም ኢና፣ ብኡ ክትርእይዎ ተስፋ ንገብር። ንሎሚ ዘቕረብኩልኩም መደብ እዚ እዩ ነይሩ። ኣብ ዝቕፅል ሰሙን ብካልእ ትሕዝቶ ስጋዕ ንራኸብ። ሰላም ቅንያት።